ተኸታተልቲ ሰሙናዊ መደብ ስፖርት፣ ንሎሚ ሰሉስ 11 ሰነ 2024 ኣብ ዝፍኖ መሰናድኦና፣ ንውድድር ሻምፒዮን ቅድድም ብሽክለታ ኤርትራ 2024 ዓመተ ምህረት፣ ንውጽኢት መበል 33 ውድድር ብሽክለታ ዙር ሞሮኮ፣ ከምኡውን ካልኦት ዝተፈላለዩ ሓበርትን ኣዛነይትን ፍጻሜታት ስፖርት ከነቕርበልኩም ኢና። ክሳብ መፈጸምታ መደብና ንኽትከታተሉና ብኣኽብሮት ንዕድመኩም። ዓመታዊ ውድድር ሻምፒዮን ቅድድም ብሽክለታ ኤርትራ ድሕሪ ጽባሕ ሓሙስ 13 ከምኡውን ቀዳም 25 ሰነ ክሰላሰል እዩ። እዚ ብተቐዳደምቲ ይኹን ኣፍቀርቲ ቅድድም ብሽክለታ ኤርትራ ብልዑል ህርፋን ዝበሃግ ኣብ ማእከል ከተማ ኣስመራ ዝቃናዕ ውድድር ብብሕቲ ዝካየድ ቅድድም ኮይኑ፣ ደቂ ተባዕትዮን ደቂ ኣንስትዮን ብደረጃታት ክሊ ዕድመ ጁኒየር፣ ትሕቲ 23 ዓመትን ሲኒየርን ክሳተፍዎ እዮም። በቲ ወጺኡ ዘሎ መርሓ ግብሪ መሰረት፣ ውድድራት ክሮኖሜተር ሓሙስ 13፣ ውድድራት ጽርግያ ድማ ቀዳም 15 ሰነ ክሳለጡ እዮም። ዝሓለፈ ዓመት ውድድር ክሮኖሜተር ኣብ ከባቢ ማይ ድምነት ዓዲ ንፋስ፣ ውድድር ጽርግያ ድማ ኣብ መስመር ሜዳ ባሕቲ መስከረም፣ ባር ማይ ጭሆት፣ ባር ፈሮብያ፣ ጎደና ናቕፋ፣ ሲነማ ካፒቶል፣ ፎርቶ፣ ቤት ትምህርቲ ካልኣይ ደረጃ ቀይሕ ባሕሪ፣ ባርዚሊ፣ ቤት ፍርዲ ዞባ ማእከል፣ ሲቲ ፓርክ፣ ሲነማ ሮማ፣ ቤት ጽሕፈት ሃገራዊ መድሕን፣ ባር ቶሪኖ፣ ቦቾፊልያ፣ ዳንኤል ፋስት ፉድ፣ ካቴድራል፣ ባር ኢምፔሮ፣ ቤት ጽሕፈት ምምሕዳር ዞባ ማእከል፣ ሜዳ ባሕቲ መስከረም ተኻይዱ ነይሩ። ኣብዚ በሪኽ ክብሪ ዘለዎ ውድድር፣ መብዛሕትኦም ምስ ናይ ደገ ክለባት ተሓቒፎም ኣብ ደገ ዝቀዳደሙ ፕሮፌሽናል ኣትለታት ብብዝሒ ክሳተፉ ትጽቢት ተገይሩሎም ኣሎ። ዓሚ ኣስታት ደርዘን ዝኾኑ ካብ ሃገር ወጻኢ ዝነጥፉ ፕሮፌሽናል ተቐዳደምቲ ኣብ መስርዕ ውድድር ተረኺቦም ነይሮም። ሰነዳት ማሕበር ቅድድም ብሽክለታ ዓለም UCI ከም ዘረጋግጽዎ፣ ኣብዚ እዋን ኣብ ክፍለ ዓለማት ኤውሮጳ፣ ኣፍሪቃን ኤስያን ምስ ዝርከባ ዝተፈላለየ ደረጃታት ዘለወን ክለባት ተሓቒፎም ዝርከቡ ኤርትራውያን ተቐዳደምቲ ናትናኤል ብርሃነን ጴጥሮስ መንግስን ካብ ቱርካዊት ኮንቲነንታል ክለብ ቤኮዝ፣ ኦሎምፒካዊ ተቐዳዳማይ መርሃዊ ቅዱስን መትከል ኢዮብን ካብ ማሌዥያዊት ኮንቲነንታል ክለብ ቴሬንጋኖ ፖሊጎን፣ ኦሎምፒካዊ ኣማኑኤል ገብረ እግዚኣብሄርን ናትናኤል ተስፋጽዮንን ካብ ኣሜሪካዊት ወርልድ ቱር ቲም ሊድል ትሬክ፣ ቢንያም ግርማይ ካብ ቤልጂማዊት ወርልድ ቱር ቲም፣ ኣኽሊሉ ኣረፋይነን መዋእል ግርማይን ካብ መጋቢት ጋንታ ኢንተርማሽዋንቲ ዝኾነት ኮንቲነንታል ክለብ ዋንትሩስ ቴክኖርድ፣ ሄኖክ ሙሉብርሃን ካብ ካዛኪስታናዊት ወርልድ ቱር ቲም ኣስታና፣ ዳዊት የማነን ዩኤል ሃብተኣብን ካብ ጀርመናዊት ኮንቲነንታል ክለብ ባይክ ኤድ፣ ናሆም ዘርኣይ ካብ ደቡብ ኣፍሪቃዊት ኮንቲነንታል ክለብ Q36.5፣ ኣኽሊሉ ገብረህይወትን ኤቨን የማነን ካብ ፊሊፒናዊት ኮንቲነንታል ክለብ 7-11 ክሊክ፣ ናኦድ ሃብተ፣ ኣቤል ብርሃነን ዳዊት ተወልደብርሃንን ካብ ሩዋንዳዊት ኮንቲነንታል ክለብ ሜይ ስታርስ እዮም። ሻምፒዮን ቅድድም ጽርግያ 2023 ዓመተ ምህረት ዓወት ኣማን እውን ኣብ ትሕቲ ኣህጉራዊ ማሕበር ቅድድም ብሽክለታ ዓለም ኮይኑ፣ ኣብ ዝተፈላለያ ሃገራት ልዑል ትምህርቲ ኣብ ምቕሳምን ኣብ ልምምድን ይርከብ። ዘውዲ ሻምፒዮን ኤርትራ ዝደፍእ ተቐዳዳማይ ብድሕሪ ዓወቱ ኣብ ዘሎ ሓደ ዓመት ብባንዴራ ኤርትራ ዝማዕረገ ማልያ ለቢሱ ንምጽዋት ዘኽእሎ ክብሪ ስለ ዝረክብ፣ እዚ ውድድር ብተሳተፍቲ ብሓፈሻ፣ ብፕሮፌሽናል ተቐዳደምቲ ድማ ብፍላይ ኣመና ተባሃጊ፣ ክቱር ህልኽ ዝንጸባረቐሉን ሓያል ቅልስ ዝካየደሉን ቅድድም እዩ። ብጀካዚ፣ እዚ ክብሪ ኣብ ውሽጢ ሃገር ንዝነጥፉ ተቐዳደምቲ እውን ብኻልኦት ናይ ደገ ክለባት ኣቓልቦ ንኽረኽቡ፣ ከምኡውን ኣብ ማእከል ስልጠና ቅድድም ብሽክለታ ዓለም ደቡብ ኣፍሪቃ ወይ ከኣ ስዊዘርላንድ ናይ ትምህርቲ በሪ ንኸርሕዉ ዕድል ስለ ዝፈጥረሎም፣ ጥርዚ ኣገዳስነቱ ጸብለል ዝበለ እዩ። ዝሓለፈ ዓመት እዚ ውድድር ንተዓዘብቲ እምበረ መጠን ዝመሰጠን ንከም በዓል መርሃዊ ቅዱስ፣ ኣማኑኤል ገብረ እግዚኣብሄር፣ ናሆም ዘርኣይ፣ ኤፍሬም ገብረህይወትን ሚልክያስ ቅዱስን ዝኣመሰሉ ምስ ናይ ደገ ክለባት ዝተሓቕፉ ተቐዳደምቲ ግዳይ ዝገበረን ነይሩ። ሎሚ ዓመት እውን እዚ ስፖርታዊ ክርፍስ ካብ ናይ ዓሚ ብዝበለጸ ተደጊሙ ኣዛናዪ ክኸውን መላእ ኣብ ውሽጥን ኣብ ደገን ዝነብር ኣፍቃሪ ቅድድም ብሽክለታ ኤርትራ ተተስፍዩ ኣሎ። ቅድሚ ሕጂ ኣብ ውድድር ጽርግያ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ሰለስተ ግዜ፣ ናትናኤል ብርሃነን መርሃዊ ቅዱስን ክልተ ግዜ፣ ፍረቃልሲ ደበሳይ፣ ሜሮን ተሾመ፣ ኣማኑኤል ገብረ እግዚኣብሄር፣ ሜሮን ኣብርሃም፣ ዳዊት የማነን ዓወት ኣማንን ድማ ሓሓደ ግዜ ሻምፒዮን ኤርትራ ክኾኑ ከለዉ፣ ኣብ ውድድር ክሮኖሜተር ከኣ ዳንኤል ተኽለሃይማኖት ሓሙሽተ ግዜ፣ ኣማኑኤል ገብረ እግዚኣብሄር ክልተ እዋናት፣ መትከል ክፍላይ፣ ናትናኤል ብርሃነ፣ መኽሰብ ደበሳይ፣ መርሃዊ ቅዱስን ቢንያም ግርማይን ከኣ ሓሓደ እዋን ዝቐልጠፉ ተቐዳደምቲ ኤርትራ ብምዃን ክብሪ ሻምፒዮን ተቋዲሶም ነይሮም። ተቐዳዳማይ ቱርካዊት ኮንቲነንታል ክለብ ቤኮዝ በለዴሲ ኤርትራዊ ናትናኤል ብርሃነ ካብ ዓርቢ 31 ጉንበት ክሳብ ብቕድሚ ትማሊ ሰንበት 9 ሰነ ኣብ 10 መድረኻት ልዕሊ 1360 ኪሎ ሜትር ኣብ ዝሸፈነ መበል 33 ውድድር ብሽክለታ ዙር ሞሮኮ ብሓፈሻዊ ድምር ግዜ ሳልሳይ ደረጃ ብምሓዝ ኣብ መድረኽ ሽልማት ደይቡ። ኣብዚ ፈረንሳዊ ኣክሰል ናርቦን ካብ ፈረንሳዊት ኮንቲነንታል ክለብ ናይስ ሜትሮፖል ኮት ዳኣዙር ብ31 ሰዓታት 22 ደቃይቕን 26 ካልኢታትን ቀዳማይ ብምውጻእ ወናኒ ብጫ ማልያ ዝኾነሉ ብUCI 2.2 መዐየሪ ደረጃ ዝተዋህቦ ዙር ብ2 ደቃይቕን 39 ካልኢታትን ዝደሓረ ካልእ ፈረንሳዊ ወዲ ጋንትኡ ጆናታን ኮኖን ካልኣይ ደረጃ ክሕዝ ከሎ፣ ካብ ሻዱሻይ ክሳብ ሻሙናይ ኣብ ዝነበረ መድረኻት ብጫ ማልያ ክለብስ በቒዑ ዝነበረ ናትናኤል ብርሃነ ድማ ብተወሳኺ ክልተ ካልኢታት ተፈንቲቱ ሳልሳይ ተርታ ተሰሪዑ። ንቐጠልያ ማልያ ብሉጽ ሸዃኻይ ፈረንሳዊ ፖል ሄኔካን፣ ንማልያ ንጉስ ዓቐብ ሞሮካዊ ኩሳማ ካፊ፣ ንጻዕዳ ማልያ ብሉጽ ውልዶ መንእሰይ ፈረንሳዊ ራያን ቡላወት ክብሕትወን ክኢሎም። ኣብ ሰለስተ መድረኻት ንቕድድሙ ምስ ቀዳሞት 10 ተቐዳደምቲ ዝፈጸመ ኣባል ፊሊፒናዊት ኮንቲነንታል ክለብ 7-ኢለቨን ክሊክ ኤርትራዊ ኣኽሊሉ ገብረ ህይወት ኣብ ውድድር ማልያ ንጉስ ዓቐብ ሳልሳይ ደረጃ፣ ኣብ ቅልስ ንቐጠልያ ማልያ ድማ ሻሙናይ ደረጃ ብምሓዝ ዘዕግብ ውጽኢት ከመዝግብ ከሎ፣ ወዲ ጋንትኡ ውልዶ ተቐዳዳማይ ወዲ 18 ዓመት ኤቨን የማነ ድማ ንስሙ ኣብ ክልተ መድረኻት ምስ ብሉጻት 10 ተወዳደርቲ ብምእታው ትስፉው መጻኢ ከም ዘለዎ ኣመስኪሩ። ወዲ 22 ዓመት ጴጥሮስ መንግስ ካብ ክለብ ቤኮዝ በለዴስ ብሸነኹ ዕድሚኦም ትሕቲ 23 ዓመት ካብ ዝኾነ ተቐዳደምቲ ሻድሻይ ተርታ ተሰሪዑ። ዕዉት ቱር ዲ ፍራንስ 2012 ከምኡውን ተሸላሚ ሓሙሽተ ወርቂ ዝርከቦ ሸሞንተ ሜዳልያታት ኦሎምፒክ ዝኾነ ተቐዳዳማይ ብሽክለታ ነበር ሰር ብራድሊ ዊግንስ ከምኡውን ትካሉ ኣብ ክሳራታት ኣትዮም ዕዳታቶም ክኸፍሉ ብዘይምኽኣሎም ዝሓለፈ ሰሙን ብቤት ፍርዲ ናይ ጥፍሽና ኣፍልጦ ተዋሂብዎም። ብመሰረት ውሳኔ እዚ ቤት ፍርዲ ንዋኒን ሰር ዊግንስን ትካሉን ብሓራጅ ሸይጥን ዘመሓድርን ኮሚቴ ሞግዚት ወይ ከዓ ሽማግለ ክቐውም እዩ። ከም ኣካል ናይዚ መስርሕ ከኣ እዚ ኣብ 2013 ካብ ንግስነት ዓባይ ብሪጣንያ ሰር ዝብል ማዕርግ ዝተቐበለ ብሪጣንያዊ ኣብ ውድድራት ኦሎምፒክን ካልኦት ዓበይቲ ቅድድማትን ዝወነኖም ዝተፈላለዩ መዳልያታትን ሽልማታትን በዚ ሞግዚት ተታሒዞም ናብ ዕዳጋ ክቐርቡ ከም ዝኽእሉ ማዕከናት ዜና ስፖርት ብሪጣንያ ይገልጻ ኣለዋ። ትካል ዊግንስ ኣብ 2020 ዓመተ ምህረት 650,000 ፓውንድ ዕዳ ተሰኪሙ ዝፈረሰ ክኸውን እንከሎ፣ ክሳብ ዝሓለፈ ዓመት ድማ እዚ ዕዳ ናብ 1 ሚልዮን ከም ዘንቃዕረረ ይንገር። ኣብ 80ታትን 90ታትን ውሩይ ተጻዋታይ ባይታ ቴኒስ ዝነበረን ኣብ ሓደ እዋን ድማ ካብ መላእ ዓለም ቀዳማይ ደረጃ ተሰሪዑ ዝነበረን ጀርመናዊ ቦሪስ ቤከር ኣብ 2022 ድሕሪ ምጥፋሹ ኣብ ውድድር ዊምብልደን ንዘለዓሎም ጽዋኣቱ ንኸረክብ ከም ዝተገደደን ንዕዳጋ ከም ዝወረደን ይግለጽ። ፕሬዚደንት ዩጋንዳ ዩዌሪ ካጉታ ሙሴቪኒ ኣብ ዝሓለፈ ሰሙን ብምኽንያት መዓልቲ ሰማእታት ሃገሩ ኣብ ዝገበሮ መደረ፣ መንእሰያት ኡጋንዳ ዝበዝሐ ግዜኦም ጸወታታት ኩዕሶ እግሪ ክለባት ኤውሮጳ ክዕዘቡ ይሕንሸሽዎ ምህላዎም ነቒፉ። ንሱ ኣብቲ ብኣሽሓት ንዝቑጸሩ ኣብ ናሙጎንጎ ዝተባህለ ክፋል ናይ ከተማ ካምፓላ ዝተኣከቡ ተሳተፍቲ እቲ ዝኽሪ ኣብ ዘስምዖ መደረ፣ መንእሰያት እዛ ሃገር ግጥማት ክለባት ኩዕሶ እግሪ ኤውሮጳ ንኽትከታተሉ ካብ ግዜኹም እልቢ ዘይብሉ መጠን ተባኽኑ ኣለኹም። ብዛዕባ ኣብዚ ከባቢናን ኣፍሪቃን ዝኸውን ዘሎ ነገራት ፋዕራ የብልኩምን። ሓደ እዋን ሓደ ሰብ ደጋፊ ናይ ኣየነይቲ ክለብ ኢኻ ኢሉ ሓቲቱኒ። ኣነ ድማ ክለብ ናይ ምንታይ ክለብ? ኣነ ንባዕለይ ተጻዋታይ ኩዕሶ እግሪ እየ ነይረ። ስለዚ ኩዕሶ እግሪ እንተ ደኣ ባሂሉኒ ይጻወት እምበር ኣይዕዘብን እየ ብምባል መሊሰሉ። መንእሰያት ኣፍሪቃ ሙሉእ ብሙሉእ ኣንደልሂጽኩም ኣለኹም። ብዛዕባ ቃልሲ ዘካየድናሉ ምትሕግጋዝን ውህደትን ኣፍሪቃ ክትዛረቡ ይትስምዑን ኢኹም ብምባል መንእሰያት ንድኽነት ንምሕማቕ ኣዕዚዞም ንኽዓዩን ግዜኦም ብግቡእ ንኽጥቀምሉን ተላብዩ። ካብ 1986 ዓመተ ምህረት ጀሚራ ን38 ዓመታት ብፕሬዚደንት ሙሴቪኒ ዝተመርሐት ኡጋንዳ ኣስታት 50 ሚልዮን ህዝቢ ኣለዋ። ኣብ 90ታት ሓያል ሃዳኒ ሸቶ ክለብ ኣርሰናል ዝነበረን ምስታ ጋንታ ኮይኑ ከኣ ንሻምፒዮን ፕሪምየር ሊግ እንግሊዝ ዓመተ ስፖርት 1997-98 ወሲኹ ሓሙሽተ ዋናጩ ዘልዓለን እንግሊዛዊ ኢያን ራይት፣ ተጻዋታይ ኣርሰናል ቡካዮ ሳካን ካልኦት ጸሊም ሕብሪ ቆርበት ዘለዎም እንግሊዛውያንን ኣብ ውድድር ዩሮ 2024 ዕላማ መሸፈኒ ስዕረት ሃገራዊት ጋንታ እንግሊዝ ክኾኑ ተሓርዮም ከም ዘለዉ ኣጠንቂቑ። ምስ ሃገራዊት ጋንታ እንግሊዝ ኮይኑ ኣብ 33 ግጥማት ዝተሰለፈ፣ ኣብዚ ሕጂ እዋን ኣብ ዝተፈላለያ መደበራት ዜና ስፖርት ከም ተንታኒ ኩዕሶ እግሪ ኮይኑ ዝሰርሕ ዘሎ ራይት፣ ነዚ መጠንቀቕታ እዚ ዝሃበ፣ ሃገራዊት ጋንታ እንግሊዝ ዝሓለፈ ዓርቢ ምስ ኣይስላንዳዊት መዘናኣ ኣብ ሜድኣ ኣብ ዘካየደቶ ምሕዝነታዊ ግጥም 1-0 ተረቲዓ ርእሳ ደፊኣ ኣብ ዝወጸትሉ፣ ቢቢሲ፣ ዘ ሳን፣ ዘ ዴይሊ ቴሌግራፍ፣ ስታር ስፖርት ዝርከበአን ብርክት ዝበላ ጋዜጣታትን መርበብ ሓበሬታታትን እንግሊዝ ነቲ ጸወታ ንምጽብጻብ ንስእሊ ቡካዮ ሳካ ብምጥቃመን እዩ። ብጋረዝ ሳውዝጌት እትዕለም እንግሊዝ ኣብ እዋን ዕረፍትን ጸወታ ምስ ተዛዘመን ብብቕዓታ ብዘይዓገቡ ደገፍታ ካብ ሜዳ ስታድዮም ዌምብሊ ተሸዲዳ ዝወጸት ክትከውን እንከላ፣ ጋዜጣታትን መርበብ ሓበሬታታትን እንግሊዝ ድማ ንፍሽለት እታ ጋንታ ንምግዋሕ ዳርጋ ብምሉአን ኣብ ሓደ ቤት ጽሕፈት ከም ዝተዳለዋ ብዘምስል ኣገባብ ምስሊ ናይቲ ኣብቲ ግጥም ኣብ መበል 64 ደቓይቕ ተተኪኡ ኣትዩ 25 ደቓይቕ ጥራይ ዝተጻወተ ቡካዮ ሳካ ኣሰንየን ብምዝርግሐን ንብዙሓት ዘገረመ ተርእዮ ኮይኑ ተረኺቡ። ንተግባራት እዘን ማዕከናት ዜና ብትሪ ዝኾነነ ኢያን ራይት ኣብ ማሕበራዊ ሜድያ ትዊተር ኣብ ዘመሓላለፎ መልእኽቲ፣ ካብ ዝኾነ እዋን ንላዕሊ ሕጂ ነዞም መንእሰያት ዓንዲ ሕቖ ንኹኖምን ንደግፎምን። እንታይ ይግበር ከም ዘሎን መን ገንሸልን መሸፈንን ስዕረት ክኸውን ተዋዲዱ ከም ዘሎን ክነስተውዕል ንኽእል ኢና። ብመብርሂታትን ምኽንያታትን እዘን ትካላት ዜና ኣእምሮና ክቃነዩ። እቶም ብድሕሪ ኮምፒውተር ኮይኖም ኣብ ገጻት ትሕዝትኦም መን ይልጠፍ ዝውስኑ ግን እንታይ ይሰርሑ ከም ዘለዉ ኣዳዕዲዖም ይፈልጡ እዮም። ኤውሮ 2024 ተጀሚሩ ክሳብ ዝፍጸም፣ ጸዓትና ነዞም ተጻወትቲ ጽሩይ ፍቕሪ ኣብ ምልጋስን ደገፍ ኣብ ምሃብን ነውዕሎ ኢሉ። እተን መሳለጥያታት ዜና ብጀካ ካብ ኣያን ራይት፣ ካብ ብርክት ዝበሉ ካልኦት ወገናት እውን ዓሌታውያን ተባሂለን ትርንዕ ዝበለ ነቐፌታ ዘኒብወን እዩ። ኣብ 2021 እውን እንግሊዝ ኣብ ዩሮ 2020 ብኢጣልያ ብፍጹም ቅላዕ ተሳዒራ ዋንጫ ኣብ ዝሰኣነትሉ፣ ሰለስተ ጸሊም ሕብሪ ቆርበት ዘለዎም ተጻወትቲ እንግሊዝ ቡካዮ ሳካ፣ ማርቆስ ራሽፎርድን ጃዶን ሳንቾን ግዳይ ዘይስነ ምግባራዊ ዓሌታዊ ዘለፋን ጸርፍን ክኾኑ ተቐሲቦም ነይሮም። ማሕበር ኩዕሶ እግሪ እንግሊዝ ኣብቲ እዋንቲ ነቲ ኣብ ልዕሊ እዞም ሰለስተ ጸለምቲ ተጻወትቲ ዝወረደ ዓሌታዊ መጥቃዕቲ ኣዕዚዙ ብምኹናን፣ ንዕኦም ይኹን ንኻልኦት ተመሳሳሊ መጥቃዕቲ ዝበጽሖም ተጻወትቲ ሓገዙ ከም ዘይነፍግ ኣፍሊጡ ነይሩ። እቲ ማሕበር ብተወሳኺ፣ መንግስቲ ነዚ ከምዚ ዝኣመሰለ ትርእዮታት ንምግታእ ቀጻዒ ዝኾነ ሕግታት ክነድፍ፣ ኩባንያታት ማሕበራዊ መራኸቢታት ከኣ ንዘይሓላፍነታውያን ሰባት ክእግድኦምን ሕጋዊ ክሲ ንምምስራት ዘኽእል መርትዖታት ኣብ ምእካብ ክሰርሓን ጸዊዑ ነይሩ። መበል 17 ውድድር ኩዕሶ እግሪ ሃገራት ኤውሮጳ ወይ ከኣ ዩሮ 2024 ዝመጽእ ዓርቢ 14 ሰነ ኣብ መንጎ ኣኣንጋዲት ሃገረ ጀርመንን ስኮትላንድን ካብ ሰዓት 10 ምሸት ጀሚሩ ኣብ ስታድዩም ኣልያንዝ ኣሬና ሙኒክ ብዝካየድ ግጥም ክኽፈት እዩ። ኣብዚ ኣብ 10 ከተማታት ጀርመን፣ በርሊን፣ ሙኒክ፣ ዶርትሙንድ፣ ሽቱትጋርት፣ ጌልሰንኪርሸን፣ ፍራንክፈርት፣ ሃምቡርግ፣ ዱዘልዶርፍ፣ ከለን፣ ላይፕሲሽ ኣብ ዝርከባ 10 ሜዳታት ክሳብ ሓምለ 14 ንሓደ ወርሒ ዝቕጽል ውድድር፣ 24 ሃገራት ኣብ ሽዱሽተ ጉጅለታት ተመዲበን ጸወተአን ከሰላስላ እየን። ብጀካዚ ኣብ ዝተፈላለየ ኩርናዓትን ከተማታትን ጀርመን ተዓዘብቲ ብሓባር ኣብ ግዳም ኮይኖም ጸወታታት ክከታተሉ ዘኽእሉ ዓበይቲ ስክሪናት ድሮ ተተኺሉ ንኣገልግሎት ድሉው ኮይኑ ኣሎ። ብመሰረት ብ2 ታሕሳስ 2023 ዝወጸ ዕጫ፣ ሃገራት ጀርመን፣ ስኮትላንድ፣ ሃንጋርን ስዊዘርላንድን ኣብ ጉጅለ ሀ፣ ሃገራት እስጳኛ፣ ክሮኤሽያ፣ ኢጣልያን ኣልባንያን ኣብ ጉጅለ ለ፣ ሃገራት ስሎቬንያ፣ ዴንማርክ፣ ሰርቢያን እንግሊዝን ኣብ ጉጅለ ሐ፣ ሃገራት ፖላንድ፣ ኔዘርላንድስ፣ ኦስትርያን ፈረንሳን ኣብ ጉጅለ መ፣ ሃገራት ቤልጁም፣ ስሎቫኪያ፣ ሮማንያን ዩክሬንን ኣብ ጉጅለ ረ፣ ሃገራት ቱርኪ፣ ጆርጅያ፣ ፖርቱጋልን ቸክ ሪፓብሊክን ኣብ ጉጅለ ሰ ተደላዲለን ኣለዋ። ካብዘን 24 ሃገራት ጆርጅያ ጥራያ ንፋልማያ ኣብዚ ውድድር ናይ ፈለማ ሱታፌኣ ትገብር ዘላ። ናይ ምድብ ጸወታታት ክሳብ 26 ሰነ ኣብ ዘሎ ግዜ ክሳለጥ እዩ። ካብ ነፍሲ ወከፍ ጉጅለ ቀዳማይን ካልኣይን ተርታ ዝተሰርዓ፣ ከምኡውን ኣርባዕተ ዝበለጸ ነጥቢ ዘመዝገባ ሳልሳይ ደረጃ ዝሓዛ፣ ብሓፈሻ 16 ሃገራት ናብ ዝቕጽል መድረኽ ዝሰግራ ክኾና ከለዋ፣ ግጥማት ኣውዲቕካ ምሕላፍ ዙር 16 ሃገራት ካብ 29 ሰነ ክሳብ 2 ሓምለ፣ ጸወታታት ርብዒ ፍጻሜ 5ን 6ን ሓምለ፣ ግጥም ፍርቂ ፍጻሜ 9ን 10ን ሓምለ፣ መዛዘሚ ግጥም 14 ሓምለ ክግበር እዩ። ንመዛዘሚ ግጥም ናይዚ ውድድር ተዓዘብቲ ክትቅበል ተመሪጻ ዘላ ሜዳ ኣብ ከተማ በርሊን እትርከብ ስታድዮም ኦሎምፒያ እያ። ኣብ ዩሮ 2024 ብመንገዲ ነዚ ውራይ ዓሊማ ብኩባንያ መፍረ ናውቲ ስፖርት ኣዲዳስ ብፍሉይ ዝተመስርሐት ፍቕሪ ኩዕሶ እግሪ ዝትርጉሙ ፉስባል ሊበ ዝተሰምየት ኩዕሶ ብሓፈሻ 51 ግጥማት ክሳለጥ እዩ። 146,000 ወለንታውያን ኣብ ዩሮ 2024 ኣብ ዝተፈላለየ ዕዮታት ብነጻ ንኸገልግሉ ዘመልክቱ ክኾኑ ከለዉ፣ ካብዚኦም 16,000 ካብ 124 ሃገራት ዝተዋጽኡ ግዱሳት ሕቶኦም ተቐባልነት ረኺቡ ኣብ ዝተመደበሎም ስራሕ ክዋፈሩ እዮም። ንዩሮ 2024 ከተእንግድ ምስ ቱርኪ ተወዳዲራ ዝተዓወተት ጀርመን ኣብ 1990 ኣብ ሓደ ብድሕሪ ምሕባራ ንፈለማ እዋን እያ ነዚ ውራይ ኣብ መሬታ ተሰላስሎ ዘላ። ቅድሚኡ ኣብ 1988 ምዕራብ ጀርመን ንሻሙናይ ቅልስ ሃገራት ኤውሮጳ ዘሳሰየት ክትከውን እንከላ፣ ኣብ 2021 እዚ ውድድር ካብ 11 ሰነ ክሳብ 11 ሓምለ መበል 20 ዕድሚኡ ንምኽባር ኣብ 11 ሃገራት ኤውሮጳ ኣብ ዝተቓንዓሉ ከኣ ኣርባዕተ ጸወታት ናይቲ ውድድር ኣብ ከተማ ሙኒክ ተሳሊጦም ነይሮም። ንዩሮ 2024 ኣብ ጀርመን ጥራይ 2.7 ሚልዮን ኣፍቀርቲ ኩዕሶ እግሪ ኣብ ስታድዮም ብኣካል ተረኺቦም፣ ካልኦት 12 ሚልዮን ድማ ኣብ ጎደናታት ኣብ ዝዝርግሑ ዓበይቲ ስክሪናት ቆይሞም ክከታተልዎ ትጽቢት ይግበር። ቅድሚ ሰለስተ ዓመታት ብምኽንያት ምስፍሕፋሕ ሕማም ኮቪድ 19 ብሓደ ዓመት ተናዊሑ ኣብ ዝተኻየደ መበል 16 ዋንጫ ኤውሮጳ፣ ኢጣልያ ንእንግሊዝ ብፍጹም ቅላዕ ስዒራ ሻምፒዮን ኤውሮጳ ኮይና ነይራ። ጀርመን መጋረጃ ዩሮ 2024 ንምቕንጣጥ ኣብ እትዳለወሉ ዘላ እዋን፣ ሓደ ጥርጡር ደጋፊ ግብረ ሽበራዊ ጉጅለ እስላማዊ መንግስቲ ከባቢ ኹራሳን ወይ ከኣ ዳዕሽ ኣብ ቀይዲ ከም ዘእተወት ብቕድሚ ትማሊ ሰንበት ኣብ ዘውጽኣቶ መግለጺ ኣፍሊጣ። ቤት ጽሕፈት ኣኽባር ሕጊ ፈደራላዊ መንግስቲ ጀርመን ከም ዝሓበሮ፣ እቲ ጥርጡር ብዓርቢ 7 ሰነ እዩ ኣብ መዕርፎ ነፈርቲ ከተማ ከለን ኣብ ትሕቲ ቁጽጽር ኣትዩ። መርመርቲ ብተወሳኺ ንመንበሪ ቤቱ ብምጉርጓር ተንቀሳቐስቲ ቴሌፎናት፣ ዓቀብቲ ሓበሬታ ዝኾኑ ኤሌክትሮኒካዊ መሳለጥያታት፣ ኮምፒተራትን ጥርጠራ ዘሕድሩ ቅዳሓትን ንመርትዖ ሒዞም። እዚ ናይ ጀርመን፣ ሞሮኮን ፖላንድን ዜግነት ዘለዎ ወዲ 23 ዓመት ጥርጡር፣ ካብ መስከረም 2023 ጀሚሩ ናብ ሕሳብ ዋንነት እስላማዊ መንግስቲ ከባቢ ኹራሳን ደቡባዊ ማእከል ኤስያ ከም ዘሰጋገረ መርመርቲ ኣረጋጊጾም። መጠን ናይዚ ብባጤራ ክሪፕቶ ናብ ሕሳብ ዳዕሽ ተሰጋጊሩ ዝበሃል ዘሎ ገንዘብ 1,700 ዶላር ኣሜሪካ ወይ ከኣ 1,572 ዩሮ ይበጽሕ። እዚ ጥርጡር ካብ ወርሒ የካቲት ናይዚ ዓመት እዚ ኣትሒዙ ምክትታል ክግበረሉ ከም ዝጸንሐን፣ ድሒሩ ድማ ግጥማት ኩዕሶ እግሪ ዩሮ 2024 ኣብ ዝካየደሉ እዋን ኣብ ኣፍደገ ስታድዩማት ኣብ ዝግበር ዝተፈላለየ ንጥፈታት ከም ኣሳሳዪ ኣጋይሽን ሓለዋን ንኽዓዪ ኣመልኪቱ ከም ዝነበረን ከም ዝተነጽገን ኣገልግሎት ፕረስ ጀርመን ሓቢሩ። ንሱ ዝሓለፈ ዓርቢ ናብ ከተማ ኢስታንቡል ቱርኪ ንምብራር ናብ መዕርፎ ነፈርቲ ከለን ኣብ ዝመጻሉ ብኡ ገይሩ ከይሃድም ስለ ዝተሰግአ ኣብ ቀይዲ ኣትዩ ናብ ቤት ፍርዲ ክቐርብ ከም ዝተገብረ ብተወሳኺ ተፈሊጡ። ንጉዳይ ናይዚ መንእሰይ ብህጹጽ ዝረኣየ ዳኛ ክሱስ ጉዳዩ ብምልኣት ክሳብ ዝጻረን ደቂቕ መርመራ ክሳብ ዝግበረሉን ኣብ ቤት ማሕቡስ ከዕርፍ ትእዛዝ ኣመሓላሊፉ። እዚ ጥርጡር ኣባል ኣህጉራዊ ግብረ ሽበራዊ ጉጅለ ከይከውንን ንሕግታት ንግዲ ወጻእን ክፍልታትን ስዒሩ ከይከውን ተወሳኺ መርመራታት ክግበረሉ እዩ። ሚኒስተር ውሽጣዊ ጉዳያት ጀርመን ናንሲ ፋይዘር ሃገራ ንኹሉ ክጥጃእ ዝኽእል ሓደጋታት ተዳልያ ከም ዘላ ቅድሚ ሳልስቲ ኣብ ዝገበረቶ ቃለ መጠይቕ ሓቢራ። እዚ ውራይ ተጀሚሩ ክሳብ ዝውድእ መዓልታዊ 22,000 ኣባላት ፖሊስ ኣብ ሓለዋ ክዋፈሩ እዮም። ብጀካዚ ብዙሓት ካልኦት ኣባላት ፖሊስ እውን ድሕነት ናይዚ ውድድር ንምውሓስ ዓመታዊ ዕረፍቶም ኣወንዚፎም ኣብ ስርሖም ክጽመዱ ሓርዮም ኣለዉ። ክቡራት ተኸታተልትና፣ ንሎሚ ሰሉስ ኣዳሊናዮ ዝነበርና ትሕዝቶታት ተፈጺሙ ኣሎ። ኣብ ዝቕጽል ሰሙን ክሳብ ንራኸብ ንኹልና በብዘለናዮ ሰላምን ጥዕናን ክኾነልና ንምነ።